ሰላም፣ ከመይ ቀኒኹም? ከመይ ኣለኹም ክቡራት ተኸታተልተይ? ናይ ሎማዓንቲ ምድላውና እውን ጀሚርናዮ ኣለና። ኣብዚ ሶሻል ሚድያ ብጣዕሚ መዘራረብትን ሓደሽቲ ነገራትን ዘለዉ ቁርፅ ቁርፅ ኣቢለ እቶም ዋና ሓሳባት ናባኹም ከብፅሕ እየ። ሰናይ ምክትታል። ሰራዊቱ ለትልቅ ግዳጅ ይዘጋጅ ሲሉ ጄኔራል አበባው ታደሰ ተናገሩ። ጄኔራሉ በንግግራቸው ታዲያ ሁለት ነገር መጠንቀቅ አለብን፣ የዲጂታል ጦርነት፣ በአእምሯችን የሚመጣው ጦርነትና እንዲሁም ደግሞ በስድብ የሚመጣው ጦርነት በቅጡ እናውቀዋለን ያሉ ሲሆን፣ በመንደር የሚመጣውንም ጦርነት በቅጡ እናውቀዋለን፣ ማን እንደሚልከውም እናውቃለን። ለዚያ በቂ ዝግጅት አድርገናል። ስለዚህም ደማችሁን አጥንታችሁንም ከስክሳችሁ ለዚያ ታላቅ ነገር ተዘጋጁ ሲሉ እንግዲህ ጄኔራሉ ተደምጠዋል። ጄኔራሉ ይህ ንግግር ያሰሙት እንግዲህ ከቀናት በፊት በባቱ ከተማ ተገኝተው ነበር። እናንተስ በዚህ ጉዳይ ምን ትላላችሁ? ሀሳባችሁን አጋሩ እስኪ። ካብ መገሻይ ምስ መጻእኩ፣ ንኽቡር ዝምልከቶ ኣካል ኲናት ይህሉ ዶ ኢለ ምስ ሓተትክዎ፣ ሰሓቕ እናሰዓሮ፣ ምስ መን ኢሉኒ። ምስ ብልጽግና። ሓደ፣ ኣበይ? ክልተ፣ ብኸመይ? ሰለስተ፣ ኣየኖት ሰራዊት ሒዙ ንውግእ ክወፍር? እቲ ብሽሙ ብሽም ኦሮምማ ዝጽወት ዘሎ ናይ ሓዊ ጸወታ ኣቕሊብሉ ንሓፈሻዊ ፍታሕ ዝቃለስ ዘሎ ኦሮሞኸ? ጉዳይ እቲ ንኣብይ ጉድጓድ ከእቱ 60 ኪሎ ሜተር ተሪፍዎ ዘሎ ፋኖኸ? እዚ ናብ ዓሰብ ግስግስ እንተ ነይሩ፣ እቲ ሓመድ ቀላይ መሲልዎ ክሕምብስ ክዳኑ ዘውፅአ ጀልጋድ ሰራዊት ብርሃኑ ጁላ ፋኖ ኤፍ ገይሩ ምስ ዓርሞሸሽ ኣፅዋሩ ኣቶ ኣብ ውሽጢ ሃገር እናገበሮ ይርከብ። እዝስ ምስ ሻዕብያ ክዋጋእ ይሕሰብ ድዩ ኮይኑ? እዚ ታሪኻዊ ንሕንሕ እምበኣር ከምቲ ኩሉ ዝተጸበዮ ብትግራይን ኤርትራን ዘይኮነ፣ ናብ ትግራይን ኤርትራን ጥይት ከይተኮሰ ብጽፍዒት ፋኖ ዝዛዘም ምዃኑ እዩ። ከመይ ዶ ሓዝ በል ልቡ ዝተሸደሐ ዕሸል በሻሻ ኤርትራ ንፋኖ ኣዕጢቓትለይ ዓሊማትለይ ክብል ከሲሱ ኣሎ። መልሰይ ድማ እንሆ፣ እወ ዓሊምናዮምን ፈረቓን። መን ኢሉና? ኣብይ ኣሕመድ። ሃገራዊ ሰራዊት የብለይን፣ ትግራይ ድማ ኣይትምሕረንን እያ እሞ፣ ወዲ ኣፌ በጃኻ ሓደ 10,000 ፋኖ ሰልጥነለይ ብዝበሎ መሰረት እዩ ክውን ኮይኑ። እዚ ቲያትራዊ ፍጻሜ ድማ ብሳሕላዊ ቋንቋ ስርሒት ገረብ ባሓኽላ ይበሃል። ወመዓስ ሰላማ። ኣስታት ፍርቂ ሚልዮን ዕጡቕ ህዝቢ ኣምሓራ ቀቲሉ፣ ህዝቢ ጎጃም፣ ህዝቢ ጎንደር፣ ህዝቢ ትግራይ ወዲኡ ናብ ኤርትራ ክመጽእ እዚ ይኸውን ዶ ዝብል እውን ካልእ ገጽ ኮይኑ፣ ነዚ ሰጊሩ ናብ ኤርትራ መጺኡ ሉዓላዊ ባሕሪ ሻዕብያ ክወርር እየ እንተኢሉ፣ ኣነ ዝብለኩም ድማ በጃኹም ኣይትኹለፍዎ። ቢልዓክስ ኲናት ክጅምር ኣተባብዕዎ። ኣብ ሳልስቲ እዛ መደቀሲ ቆልዓ ኣምሲልዋ ዘሎ ኣራት ኪሎ መቓብሩ ክትከውን እሞ ሓምሻይ ክፋል ሓመድ ድበ ዕሸል ትብል መጽሓፍ ክትጸሓፈሉ ኢሉ ብሰሓቕ ኣፋኒኒ። ኣነ ዘቐምጦ ድማ እንሆ። እቲ ክውን ሓቂ ኣብይ ንግዳማዊ ኲናት ከካይደሉ ዝኽእል ቁመና የብሉን። እንተፈተነ ድማ ሓንሳብን ንሓዋሩን እዛ ብጽውጽዋያዊ ታሪኽ ትልኽ ክትብል ዝጸንሐት ኢትዮጵያ ተማሊእዋ ክቕበር እዩ። ወደሓንኩም፣ ኲናት የለን። እዚ ባሕሪ ኣይድፈርን እዩ፣ ዋርዲኡ እናሃልኩም ትብል ስእሊ ክጋብዘኩም። ሰብ ኣለፍቲ ድሞ፣ ሰብ ኣለፍቲ ኣፍ፣ ካብ ገሃነም ኣውፂኡ ዘእተወኪ ገነት። ክሳብ ስጥመኪ ጥዑም ዝቐበፀ፣ ንስኺ ክትለምዒ ንሱ ዝነቐፀ፣ ንስኺ ክትነብሪ ምንባር ዝሓደጎ፣ ኣንጭዋ ቀቲሉ ዘድሓነ ሞጎ። ዓወት ንሓፋሽ! ኣሕመድ ንቀይሕ ባሕሪ ክወርር ይኽእል ዶ ናይ ምግባር ተኽእሎ ዝብል ዘበት። ኦን ዘ ደይ ሓንቲ ጥይት ላብ ኤርትራ ኣንፈት ብልተኮሰ ድሕሪ ሓደ ወርሒ ማክሲመም እዩ። ኣብይ ኣሕመድ ኣብ ፓወሩ ኣይህልን ብርግፀኝነት ማለት እዩ። ሓንቲ ጥይት ላብ ኤርትራ ምስ ተኮሰ እንታይ መርኣይ መነፅርካ እንታይ? መርኣየ ከቕምጠልኪ። ናብ ዓሰብ እዩ ክወርር ዝብል ዘሎ፣ ንቀይሕ ባሕሪ እየ ክወርር እዩ ዝብል ዘሎ። ሶ ንቀይሕ ባሕሪ ክወርር ከሎ እሱ ኢሉ ብኣየር ብገለ ኣይኮነን ክኸይድ፣ ብትግራይ ወይ ብዓፋር ገይሩ ይኸይድ። ሶ ጋዕ ገልጠም ክሓልፍ ከሎ፣ እንታይ ከም ዝፍጠር ግልፂ እዩ ማለት እዩ። ኣብዚ ምዝራብ ስለ ዘየለ በልፂግና ኢና፣ መዳበርያ ባ መረቕና፣ ነዳዲ ባ ኣውፃእና፣ እዚ ባ ግበርና ዝብል ናይ ኮስሞቲክስ ናይ ብልጭልጭ ወይ ከዓ ናይ መደናገሪ ኣጀንዳ ያው ዶሚኔት ገይርዎ ኣሎ እቲ ሚድያ ማለት እዩ። ብወገን ኤርትራ፣ ከም ትሪኦ ኣለኺ ካብ ስርዓት ብልፅግና መዓልቲ መዓልቲ ወረርኩኹም፣ እዚ ገበርኩኹም ገለ ዝብል ናይ ባሕሪ ዶ ናይ ዓሰብ ዶ ግዛዕ ዝብል ኣጀንዳ ኣሎ። ንኡ ንምምካት እኹል ምድላው ዝገበሩ ይመስለኒ ካብቲ ወሃቢ ቃል መንግስቲ ኤርትራን ካብ ሚኒስትሪ ዜና ኤርትራን ካብ የማነ ገብረ መስቀል ዝወሃቡ ጽሑፋት ገለ ክትርኢ ከለኻ፣ እኹል ምድላዋት፣ ግዝኣታዊ ሓድነቶም ሉዓላውነቶም ንምኽባር ከም ወትሩ ኣብ ተዳሎ ከም ዘለዉ ዘርእዩ ምልክታት ኣለዉ። ሶ ብሓፈሻ፣ ኣብይ ኣሕመድ ዲፕሎማስያዊ ውድቀት ገጢምዎ ኣሎ፣ ኢኮኖሚካል ክራይሲስ ገጢምዎ ኣሎ። ኣብ ትግራይ ውግእ ንኸይህሉ፣ ህወሓት ዘልዕሎ ውግእ ከይህሉ ህዝባዊ ናዕቢ ጌርና ጠጠው ክነብሎ ኢና እምቢታ ኢሉ። ውግእ የድልዮን ህዝቢ ትግራይ ይብል። ካብኡ ፅንሕ ኢሉ ንወደብ ዓሰብ ግን ክዋጋእ ከም ዘለዎ ከዓ ብዕሊ ይገልፅ ማለት እዩ። ከመይ ገይሩ እዩ ዝገልፆ? እቲ ሓደ ብዲፕሎማሲ ይብል ናይ ዓሰብ ጉዳይ፣ ካብኡ ኮመርሻል ብዝኾነ ብትራንዛክሽን፣ ብወታደራዊ ሓይሊ፣ እዚኦም ኩሎም ክፍቲ እዮም፣ ይከኣሉ እዮም ዝብል ዝብሎ ማለት እዩ። ስለዚ ኢትዮጵያ ብሄራዊ ረብሓኣ ንምርግጋፅ ወታደራዊ ስጉምቲ እውን ክትወስድ ኣለዋ እዩ ዝብል። ወታደራዊ ስጉምቲ ክትወስድ ከላ ብኮመደረ ኣይኮነትን ትዋጋእ። ስለዚ ውግእ ኣየድልን እንተኢልካ ብመርህ ደረጃ እቲ ናይ መርህ ናይ መትከል፣ ኣብኡ ናብኡ ዝጋጨ ኣሎ ዝበልኩ ኣንተ እዚ ሓደ እዩ። ብመርህ ደረጃ ውግእ ኣየድልን እንተኢልካ ኣብ ዓሰብ እውን ኣየድልን፣ ኣብ ትግራይ እውን ኣየድልን፣ ኣብ መርሃቤተ እውን ኣየድልን ማለት እዩ ብመትከል ደረጃ። ሕንከት ዘይብሉ ስልበጣ። ብ2 ጥቅምቲ 2025 ሚኒስትሪ ጉዳያት ወጻኢ ኢትዮጵያ ናብ ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬዝ ንኻልኣይ ግዜ ናይ ክሲ ደብዳቤ ጽሒፉ። ኣብ ዝሓለፈ ሰነ እውን ኤርትራ ንህወሓትን ፋኖን ብምድጋፍ ኣብ ክራማት 2025 ሰፊሕ መጥቃዕቲ ክትፍንወልና መደብ ሒዛ ኣላ ዝብል ክሲ ኣቕሪቡ ምንባሩ ይዝከር። ኣብ መንጎ ህዝብታት ኤርትራን ኢትዮጵያን ሓንሳብን ንሓዋሩን ብሕጊ ዝተዓጽወ ጉዳይ ብምልዓል፣ ጽልእን ቅርሕንትን ንምጉሃር፣ እንተተኻኢሉ እውን ኲናት ንምብራዕ፣ ስርዓት ብልጽግና ንልዕሊ ክልተ ዓመታት ከካይዶ ዝጸንሐ፣ እዛን ሰብ ዘሰልከየ ዘመተ ባሕሪ ዝተኸታተለ፣ ኤርትራ ክትከስስ እዩ ዝጽበ። ምኽንያቱ፣ ዓንቀጽ 2 ፍቕዲ 4 ቻርተር ሕቡራት ሃገራት፣ ኣንጻር ሉዓላውነት፣ ግዝኣታዊ ሓድነትን ፖለቲካዊ ናጽነትን ሓንቲ ኣባል ሃገር፣ ሓይሊ ምጥቃም ኮነ ብምጥቃም ሓይሊ ምፍርራሕ ዘየፍቅድን ውጉዝን እዩ። ነዚ ቀንዲ መትከል ኣህጉራዊ ዝምድናታት እዚ ብምጥሓስ፣ ብልጽግና ዕለታዊ ክበሃል ብዝኽእል ምድግጋም፣ ኣብ ዝተረኽበ መድረኻትን ኣጋጣሚታትን፣ ብመገዲ ዝተፈላለዩ ፖለቲካውን ወተሃደራውን መራሕቲ፣ ንሉዓላውነትን ግዝኣታዊ ሓድነትን ኤርትራ ዝዳፈር መግለጺታት ከጋውሕ ጸኒሑ ኣሎ። ኣብ ማሕበራዊ ሜድያ ዝነጥፉ ልኡኻቱ፣ ኣንጻር ኤርትራን ህዝባን ዘካይድዎ ዘለዉ ሕሱር ዘመተ ድማ መስደመም እዩ። 130 ሚልዮን ህዝቢ ሒዝና ብዘይ ባሕሪ ክንነብር ኣይንኽእልን ኢና። ዝጠመየ ህዝቢ ሕጊ የብሉን። ውሕጅ ኮይንና ክንውሕጠኩም ኢና። ካልኦት ኣብ ማርስ ግዝኣት ክሕዙ እናሓለሙ፣ ንሕና ኣብ ኣፍንጫና ዘሎ ባሕሪ እንተሓለምና እንታይ ነውሪ ኣለዎ? ጉዳይ ሓጽቢ ህዳሰ ወዲእና፣ ሕጂ ናብ ቀይሕ ባሕሪ ኢና። ኢትዮጵያ ባሕሪ ዝሰኣነትሉ ኩነት ቅቡል ኣይኮነን። ረፈረንዱም ኤርትራ ህዝቢ ኢትዮጵያ ድምጹ ስለ ዘይሃበሉ ሕጋዊ ኣይኮነን። ኢትዮጵያ ንናጽነታ ኤርትራ ኣፍልጦ ክትነፍጎ ትኽእል እያ። ሓሙሽተ ዓመታት ተጸቢና፣ ካብዚ ንላዕሊ ክንዕገዝ ኣይንኽእልን ኢና። ኲናት ዘይተርፍ እዩ። ቀሪቡ፣ ተወሊዑ፣ ሰራዊት ኣብ ዶብ ተጸጊዑ ኣሎ። ኣጆና ኣይንፍራሕ። ኣምላኽ ብልጽግና ሒዝና ንኽእል ኢና። ቀሊል እዩ። ግዜ እውን ኣይወስደልናን እዩ። እንተወሰደ ሳልስቲ እዩ። ነዊሕ ርሕቐት ዝውንጨፍ ሚሳይላት ኣለና። ድሮናት ኣለዋና። ብሸነኽ ዓሰብ ኮነ ብኦምሓጀርን ሱዳንን ተዃሊልና ከምዚ ክንገብር ንኽእል ኢና። ዕሸላዊ ሃተፍተፍ ብልጽግና ማእለያ የብሉን። أنا؟ كويس. ها. ምሕነት ናይ ኣውሮፓ ኣምባሳደር ናይ ጽምዶ እየ። ኣብ ዝሓለፈ መሪሕነት ናይ ኣውሮፓ ኣምባሳደር ናይ ጽምዶ እየ። ኣብ ዝሓለፈ ክልተ ሰሙን ብመሪሕነት ኣምባሳደር ናይ ጽምዶ ቢኒ ድሮን ዝነበረ ዕማም ናይ ዘተ ጉዳይ ጽምዶ ብሰላም ተዛዚሙ ኣሎ። ንህዝብና ክብስሮ ይደሊ ማለት እዩ። ናትና ዓላማ ቢኒ፣ እቲ ትብሎ ዘለኻ? እወ፣ እዚ ኢድ ወያነን ኢድ ሻዕብያን ነዊሕ እንድዩ። ብሂድን እዩ ነይሩ። ተረዲኻ እንዲኻ? It's not public. Okay, thank you so much. ስለዚ ምክንያቱ ኣብ መንጎ ትግራይን ኤርትራን ሰላም ዘይደልዩ ፀላእቲ ኣለዎ ማለት እዩ። ስለዚ እዚ ናይ ፅምዶ ኣብ መንጎ ትግራይ፣ ኤርትራ፣ ዓፋር፣ ኣምሓራ ዝግበር ዘሎ ማለት እዩ፣ ብጣዕሚ እዩ ዝሕንበብ ዘሎ። ስለዚ ኩለኹም ታሪክኩም ኣይትፀይቁ ክብሎም ይደሊ። ዶክተር ኣብይ ኣሕመድ ኣብ ፓርላማ ውዕሎ ሎማዓንቲ ዝተዛረቦ ዘረባ ነይሩ። እዚ ዘረባ እዚ ድማ ወደብ በሚመለከት ውሃ ያስጠጣል። እውነተኛ ፍላጎትና የእኛን ችግር ነው። እንዲህ አስበው ነው እንትን ቦታ እንትን ብለዋል ሳይሆን የእኛ ፍላጎት ይሄ አሁን ዛሬ የምናገረው ነው። በዚህ ጉዳይ ሁሉም በቀና ልብ ተባባሪ እንዲሆን አደራ ማለት እፈልጋለሁ። ማይ የስቲ ይብል ኣሎ። ማይ ጥራይ ኣይኮነን። እመነኒ ዶክተር ኣብይ ኣሕመድ እዛ ኩናት እዚኣ ብምኽንያት ወደብ ዓሰብ እንተ ደኣ ጀሚርዋ፣ እዛ ሎማዓንቲ ዝሰተያ ማይ ካልኣይ ግዜ ኣብዛ ፓርላማ መጺኡ ክሰትያ ከም ዘይክእል ክኸውን ከም ዘለዎ ክፈልጥ ይግባእ ክንብል ንደሊ። እዛ ሓሳብ እዚኣ ተተሰማሚዐኩም ኩልኹም ሼር ግበርዋ። ወዲ ኣፈወርቂ ኸዓ ኣዱ ጸውዕለይ ኢሉ። ህወሓት ኣዱ ጸውዕለይ ትብል። ምኽንያቱ I am smart. I am smart. I am intelligent. I know what is life. I am a queen ናይ ቲክቶክ። ዋ፣ ኩን ናይ ኤርትራ ኮይነ መንግስቲ ኤርትራ እንዳጸዋዓንስ I am queen ቲክቶክ። ኩን ናይ ቲክቶክ ማለት እኮ ዕዳጋ ሓምሊ ማለት እኮ። ክቡራት ተኸታተልቲ፣ እዚ ምድላው ፈቲኹሞ ከም ትኾኑ ኣይጠራጠርን እሞ፣ እዚ ቻናል ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ይምነየልኩም። ሰላም።